ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎም ረቡዕ 26 ሰነ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ኣባል ሰልፊ ሞደራትናን ሚኒስተር ጉዳያት ወፃኢን ሽወደን ቶቢያስ ቢልስትሮም ቀጻሊ ኮሚሽነር ሕብረት ኣውሮጳ ንምዃን ተመራጺ ምዃኑ ኣገልግሎት ሬድዮን ታብሎይድ ኤክስፕረስን ሽወደን ሎም ረቡዕ ምጽብጸቦም። ንሰብ ዘጥቅዕ ቫይረስ ፓፒሎማ ወይ HPV ኣብ ኣካላት መፍረ ቁስልን መንሽሮን ከስዕብ ምዃኑ እናተፈልጠ ኣብ ሽወደን ካብ 10 መንእስያት ሓደ ጥራይ ይኽተብ ምህላው። ሽወደናውያን ኣዳለውቲ ጌም ኣብ ባህላዊ ውርሻ ሽወደን ከኣትዉ ምጥላቦም። ከምኡውን ፕሬዚደንት ኬንያ ድሕሪ ዘጋጠሞ ብርቱዕ ተቃውሞ ንውጥን ግብሪ ምስሓቡን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ኣባል ሰልፊ ሞደራትናን ሚኒስተር ጉዳያት ወፃኢን ሽወደን ቶቢያስ ቢልስትሮም ቀጻሊ ኮሚሽነር ሕብረት ኣውሮጳ ሽወደን ንምዃን ተመራጺ ምዃኑ ኣገልግሎት ሬድዮን ታብሎይድ ኤክስፕረስን ሽወደን ሎም ረቡዕ ጸብጺቡ። ቢልስትሮም ግን ነዚ ጸብጻባት ነጺግዎ ኣሎ። ጸሓፊት ፕረስ ቤት ጽሕፈቱ ናብ ጋዜጣ ዳግንስ ኒተራ ብዝለኣኸቶ ናይ ጽሑፍ መልእኽቲ፣ ቢልስትሮም ብዙሕ ናእዳ እኳ እንተቐረበሉ ኮሚሽነር ኮይኑ ንምግልጋል ድልየት የብሉን ኢላ ኣላ። መራሒ ሰልፊ ሞደራትና ቀዳማይ ሚኒስተር ኡልፍ ክሪስተርሾን እንተደንጉየ ክሳብ ዝመጽእ ነሓሰ ሓድሽ ኮሚሽነር ሕብረት ኣውሮጳ ኮይኑ ዝዓዪ ሰብ ክቕርብ ትጽቢት ይግበር። ንሰብ ዘጥቅዕ ቫይረስ ፓፒሎማ ወይ HPV ኣብ ኣካላት መፍረ ቁስልን መንሽሮን ዘስዕብ ምዃኑ እናተፈልጠ ኣብ ሽወደን ካብ 10 መንእስያት ሓደ ጥራይ ተኸቲቡ ምህላው ይግለጽ ኣሎ። ነዚ ዝገለጸ ክንፊ መንእስያት ናይትን መንእስያት ክልቲኡ ጾታታት ብነጻ ክታበት HPV ክወሃብ ዝጽውዕ ዘሎ ፌደሬሽን መሰላት LGBTQ ሽወደን RFSL ዝገበሮ መጽናዕቲ እዩ። ኣብዚ እዋን ኣብ ሽወደን ኩለን ኣዋልድ ካብ ግዜ ልደተን ኣትሒዘን ክታበት HPV ብነጻ ይወሃበን እዩ። ይኹን እምበር ኣብ 2009 ወይ ድሕሪኡ ዝተወልዱ ኣወዳት ጥራዮም ናጻ ክትባት HPV ክወሃቦም ጸኒሖም። እዚ እናኾነ ብዙሓት ሰብ መዚ ክንክን ጥዕና ዞባታት ነቲ ስሩዓት ሰራሕተኛታት ዕረፍቲ ዝወስድሉ ኣዋርሒ ሓጋይ ንምሽፋን እኹላት ነርሳትን ካልኦት ሰራሕተኛታትን ንምምልማል ይቃለሱ ከም ዘለዉ ተገሊጹ። ብመሰረት ዳህሳስ ኣገልግሎት ዜና ሬድዮ ሽወደን እቲ ኩነታት ካብ ዝሓለፈ ሓጋይ ዝኸፍአ ኮይኑ ተመዝጊቡ ምህላው፣ ሰብ መዚ ጥዕና ነቲ ዝቕጽል ዘሎ ናይ ክንክን ጥዕና ኢንዱስትርያዊ ስጉምቲ ከም ጸገም የልዕልዎ ምህላዎም ተፈሊጡ። ከም መርኣያ ናይዚ ሽግር ኣብ ሰሜን ሽወደን ኣብ እትርከብ ከተማ ሊክስለ ዝርከብ ክፍሊ መወለዳን ካብ ዝዕጾ ሻምናይ ሰሙኑ ሒዙ ኣሎ። ማሕበር ኢንዱስትሪ ጌም ሽወደን ኣብ ዝመጽእ ዘሎ ባህላዊ ውርሻ ሽወደን ክኣትዉ ዝደልዩ ናይ ሽወደን ጸወታታት ቪድዮ ጌም ሓጺር ዝርዝር ኣስፊሮም። ህዝቢ ኣብ ዝፈትዎም ጸወታታት ድምጺ ምሃቡ፣ ኣብቲ ሓጺር ዝርዝር ድማ ከም ማይንክራፍትን ካንዲ ክራሽን ዝኣመሰሉ ብሽወደን ዝማዕበሉ ጸወታታት ከም ዝርከቦም ተፈሊጡ። ነዚ ተርእዮ ኣመልኪቱ ኣብ ዝተላዕለ ክትዕ ጸወታታት ኣብ መንጎ ቴክኖሎጂ፣ ባህሊ፣ ፈጠራን ምህዞን ምጽምባር ከም ዝፈጥር ምክትል ፕሬዚደንት ማሕበር ኢንዱስትሪ ሽወደን ዮሃና ናይላንደር ገሊጻ ኣላ። ሃገራዊ ኣገልግሎት ክሊማ ሽወደን SMHI ጽባሕ ሓሙስ ምሸት ኣብ ኣግራብን ግራውትን ገለ ክፋል ምብራቓውን ማእከላይን ሽወደን ሓደጋ ባርዕ ጫካ ናይ ምግጣም ተኽእሎ ምህላው ብምትሕስሳብ መጠንቀቕታ ኣውጺኡ። ኣብ ገለ ቦታታት ሓደጋ ባርዕ ሓዊ ኣዝዩ ልዑል እዩ ዝብል መተሓሳሰቢ ቀሪቡ ኣሎ። መርበብ ሓበሬታ ሰብ መዚ ህጹጽ ኩነታት ሽወደን krisinformation.se ብልዕሊ ደርዘን ቋንቋታት ሓበሬታን ምኽርን ዝህብ ብምዃኑ ሰባት ነዚ መርበብ ሓበሬታ ክውከስሎም ተባሂሉ ኣሎ። ዝሓለፈ ሰሉስ ኣብ ከተማ ላንግስለ ምምሕዳር ከተማ ስኮሌፍትዮ ናይዚ ዓመት ዝሙቐት መዓልቲ ተባሂላ ምምዝጋባ ሬድዮ ሽወደን ኣተሓሒዛ ጸብጺባ ኣላ። እዚ እናኾነ መጭበርበርቲ ብኢሜይል ኣቢሎም ሰራሕተኛታት ኤጀንሲ ማሕበራዊ መድሕን ሽወደን ብምምሳል ምቕራብ ልሙድ እናኾነ ይመጽእ ኣሎ። ሕጂ እቲ ትካል መብዛሕትኡ ግዜ ፍጻመታት ምትላል ብኸመይ ከም ዝፍጸሙ ጭቡጥ ኣብነታት ዝሓዘ መርበብ ሓበሬታ ኣዳልዩ ኣሎ። ኣብቲ ትካል ምስ ኩነታት ጸጥታ ዝሰርሕ ሮበርት ጉስታፍን ኣብ ወርሒ ካብ ሰራሕተኛታቱ ብዛዕባ ሓደስቲ ሜላታት መጭበርበርቲ ዝጥቀምሉ ካብ 5 ክሳብ 10 ምኽርታት ከም ዝረክብ ገሊጹ ኣሎ። ካብ ዜናታት ገበን ከይወጻና፣ ፖሊስ ስኮለፍትዮ ሞት ሰራሕተኛታት ናይቲ ኣብ ኖርዝቮልት ዝርከብ ፋብሪካ ምፍራይ ባትሪ ይምርምር ኣሎ። ሰለስቲኦም ሰራሕተኛታት ናይ ስራሕ ሰዓቶም ወዲኦም ኣብ ቤቶም እዮም ሞይቶም ተረኺቦም። እቲ ሓደ ኣብ ወርሒ ጥሪ፣ ካልኣይ ኣብ ወርሒ ለካቲት፣ ሳልሳይ ድማ ኣብ መጀመርታ ናይዚ ሒዝናዮ ዘለና ወርሒ እዮም ሞይቶም ተረኺቦም። ምምሕዳር ኖርዝቮልት እቲ ኩነታት ከም ዘሕዘኖ እንተኾነ ሓድሽ መርመራ ፖሊስ ምጅማሩ ብሓጎስ ከም ዝተቐበሎ ድሕሪ ምግላጽ፣ ኣቐዲሙ ኣብ ክልቲኡ ፖሊስን ምምሕዳር ኖርዝቮልትን ምስቲ ቦታ ስራሕ ዝተኣሳሰር ጥርጣረ ከም ዘይረኸበ ኣመልኪቱ ኣሎ። ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ፕረዚደንት ኬንያ ሩቶ ኣብ 2022 ካብ ዝምረጽ ንደሓር ዝዓበየ ተቓውሞ ድሕሪ ምግጣሙ ነቲ ጸቕጢ ምድናኑ ይግለጽ ኣሎ። ፕረዚደንት ኬንያ ዊልያም ሩቶ ድሕሪ እቲ ትማል ሰሉስ ባይቶ እታ ሃገር ብሓዊ ዘቃጸለ ብርቱዕ ተቓውሞታት ነቲ ኣካታዒ ወሰኽ ግብሪ ዝሓዘ እማመ ፋይናንስ ክስሕቦ ተቐሲቡ ኣሎ። ንሱ ንህዝቢ ኬንያ ኣብ ዘስምዖ መደረ፣ ኬንያውያን ነቲ እማመ ከም ዘይድግፍዎ ንጹር ምዃኑ ገሊጹ ኣሎ። ኣነ እውን ዝበልኩሞ ክፍጽም እየ ድሕሪ ምባል፣ ነቲ እማመ ፈጻሚ ፌርማ ከም ዘየንብረሉ ገሊጹ። ኣብቲ ብሰሉስ ዝተኻየደ ተቓውሞ ብውሕዱ 22 ሰባት ከም ዝተቐትሉ ብመንግስቲ ዝምወል ሃገራዊ ኮሚሽን ሰብኣዊ መሰላት ኬንያ፣ KNHCR፣ ገሊጹ ኣሎ። ሩቶ ሕጂ ምስቶም ኣብ 2022 ካብ ዝምረጽ ንደሓር ኣብታ ሃገር ዘጋጠሙ ዓበይቲ ተቓውሞታት ዝመርሑ መንእሰያት ናብ ዘተ ክኣቱ ከም ዝደሊ ገሊጹ ኣሎ። እምበኣር ክቡራት ሰማዕትና፣ ሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።